መርሓባ የሕዋተይ፣ ኣብ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓ ሓደ ክልተ ነገር ክነግረኩም ይደሊ። ብቐሊሉ ኣብ ገዛና ክንገብሮ ንኽእል፣ ኢድና እንድሕር ጸጸኒሑ ከምዚ ዝደንዘዘ ኮይኑ እዩ ዝስምዓና፣ ወይ እግርና፣ ወይ ድማ ምስኡ ኸማን ሓንሳ ሓንሳ ርእስኻ ዝሕመካ ግዜ ኣሎ። ወይ ድማ ደቂስካ እንድሕር ሓዲርካ ናይ ንግሆ እቲ ኢድካ ከምዚ፣ ኣብኡ ከሎስኒ ከምዚ ዝደንዘዘ ኮይኑ ይስምዓካ። እቲ ደምካስኒ ጽቡቅ ገይሩ ኣይንቀሳቐስና ኣሎ ማለት እዩ ብሓጺሩ። ግን እዚ ኸ እንታይ ምልክት እዩ? ኣስተብሂልኩምሉ ዶ ትፈልጡ? እዚኣ ቪድዮ እዚኣ ብጣዕሚ ኣገዳሲት እያ። ንንእሽተይ ድዩ ንዓቢ? ስለምንታይ ከዓ ንንእሽተይ ክነግረኩም እየ ድሓር። ኣብዚ እዋን እዚ ብሕልፊ ብዙሓት ሰባት ከምኡ ተመክሮ ይገብሩ ኣለዎም። እቲ ኢዶም፣ ከምዚ ወይ ጻጸ ዘለዎም ይስምዖም፣ ከምዚ ምሽ ኣለኩም፣ ፍልኽልኽ ይብሎም፣ ቅያር የስተብህልሉ፣ ግን ጽቡቅ ገይሮም ኣይርድኦምን እዩ ስለምንታይ ከምኡ ዝኸውን ዘለኹ። ብሓጺሩ ዝተፈላለየ ምኽንያት ክህልዎ ይኽእል እንድዩ፣ ግን እንታይ ክንብል ንኽእል? ብድብድቡ ምስ ኔርፍ ዝተኣሳሰረ ነገር እዩ ማለት እዩ። ወይ ድማኒ ምስ እቲ ደምካስኒ ከምቲ ዝግብኦ ኣብ ኩሉ ኣይበጽሕን ኣሎ ማለት እዩ። እዚ ኸዓ ብዙሕ ግዜ ኣብ መን ይረኣይ? ድሓር ሃርት ኣታክ ዝመጾም ብዙሕ ግዜ ኣቐዲሙ ብኸምኡ ምልክታት፣ ዝተፈላለየ ካልእ ምልክታት ከማን ኣሎ። ሃርት ኣታክ ቅድሚ ምምጻኻ ከምኡ ምልክት ነብስኻ የርእየካ እዩ። እዚ ኸዓ ሓደ ካብኡ እዩ። ካልእ ምኽንያት ግን ከማን ክህልዎ ይኽእል እዩ። ብሓጺሩ ግን እንታይ ክንገብር ንኽእል? ከምኡ እንድሕር ተሰሚዕና ብቐሊሉ ክንፍትኖ ንኽእል። ድማ ኸዓ ንኹሉ ሰብ ክተብጽሑለ ተስፋ ይገብር። በርከ እዚኣ ቪድዮ እዚኣ ንህይወት ክተድሕን ትኽእል እያ ማለት እዩ። ብቐሊሉ ኣብ ገዛኻ ኣስተብሂልካ ክትገብሮ ትኽእል። ሓደ ክትገብሮ ትኽእል ብቐሊሉ ናይ ማንጎ፣ እቲ ቆጽሊ ናይ ማንጎ ከምዚ ናይ ዓድና ማለት እዩ። ግን ክትእዝዞ ከማን ትኽእል ኢኻ ኣብዚ፣ ወይ ድማ ኣብ ዓድና ሰብ እንድሕር ኣሎ ስደዱለይ ትብሎም፣ ወይ ድማ ትምጾ ማለት እዩ ካብ ዓድና። ናይ ማንጎ ቆጽሊ ከም ንቑጽ ማለት እዩ ዝነቐጸ፣ እሱ ከም ሻሂ ተፍልሖ ወይ ፍሬሽ ከማን እንድሕር ኮይኑ ከም ሻሂ ምስ ቅንፍር ጌርካ ተፍልሖ። ምስ ኣፍላሕኻዮ 100 ሚሊ ሊተር ትሰቲ ማለት እዩ። ፈትንዎ። ብዙሓት ሰባት፣ ያ፣ ሰሪሑ ዓቢ ቅያር ርኤ ዝብል ቴስቲሞኒ ዝተፈላለየ ኣሎ ማለት እዩ። ስለዚ እዚ ሓቂ ክኸውን ኣሎ። ኣነ ንባዕለይ፣ ክፍትኖ ደልየ ኣለኹ፣ ኣይፈተንኩዎን፣ ግን ክነግረኩም ይደሊ። በርከ ብብዝሒ ኣብቲ ኮመንት ዝረኣኹ ኣብ ቪድዮ፣ ብሕልፊ ኣብ ኣፍሪቃ እዮም እዚ ኢታት ዝጥቀምሉ። ኣብ ክንዲ ኣብዚ ዓዲ ሕጂ ከምኡ እንድሕር ኣለካ መብዛሕትኡ ግዜ ከኒና ዶ ናይ ቤት፣ ደም ብዝሒ ድዩ ወይ ናይ ዝኾነ ከኒና መቕጠኒ ደምካ ገለ እዮም ዝህቡኻ። ብቐሊሉ ክትገብሮ ትኽእል ግን ናይ ማንጎ፣ እቲ ቆጽሊ ምስኡ ከዓ ቅንፍር ዝኾነ ከኒና ትወስድ እንድሕር ኮንካ፣ እዝን እዝን ግበር ኣይብለካን እየ። እንድሕር ዘይትወስድ ኮንካ ግን ፈትኖ ምስ በልኩ፣ እንድሕር ትወስድ ኣለኻ ግን ምናልባት ምስቲ ናትካ ትወስዶ ዘለኻ ከይጋጨው፣ ንሓኪምካ ሕተት። ብዙሓት ቴስቲሞኒ ከምኡ ገይሮም ኣለዉ ማለት እዩ። ሓጊዝና ዝበሉ ማለት እዩ። ብኸምኡ የምጻልኩም ኣለኹ። ከምኡ ግን ከዓ ኣብ ካልእ ቪድዮታት ዝረኣኹ ብዛዕባ እዚ ኣርእስቲ ከማን ብዙሓት፣ ክስታይ ዝፈተንዎ፣ ኣነ ከማን ንባዕለይ ዝፈተንክዎ እዚ ኢታት ማለት እዩ። እዚ ከዓ እንታይ እዩ? ንኣብነት ብቐሊሉ ኣብ ገዛና ከማን ዘሎ እዚ ንእንጣጢዕ ንዝጥቀመሉ ላይን ዛምን ይበሃል። ኣብ DM፣ ኣብ ሮስማን፣ ኣብ ኩሉ ትረኽቦ ኢኻ። ላይን ዛምን ከም ድላይካ እንድሕር ደሊኻ ናይ ምሸት፣ ኣጥሊቕካ ንጽብሒቱ ክትሰትዮ ጽቡቕ እዩ። ንመዓንጣኻ ድዩ ንብዙሕ ነገር ከማን ጽቡቕ እዩ። ንኻልእ ላይን ዛምን ወይ ከም እንጣጢዕ ከማን ከምዚ ናይ ዓድና ክትሰትዮ። ከምኡ ከዓ ሴዛም፣ እዚ ሴዛም ኣብ ዓድና እኳ ንኽስታይና ንኻልእ ኢና ንጥቀመሉ። ሴዛም፣ ኢልኩም ረኣይዎ እሞ ሴዛም እሱ ከማን ከም ቆሎ ክትበልዖ ትኽእል ኢኻ። ከም ላይን ዛምን እዩ ዝመስል፣ ግን ጻዕዳ እዩ እሱ እንድሕር ኣስተብሂልኩምሉ። ንኣብነት እሱ ብዙሕ ዚንክ ኣለዎ፣ እሱ ከማን ጽቡቕ እዩ ዝበሃል። ከምኡ ከዓ ሳንፍላዋ፣ ሶነን ብሉም ኪያን፣ ሳንፍላዋ፣ ኮን፣ እዚ ሶነን ብሉም ኪያን፣ እዚ ዘይቲ ዝስርሓሉ፣ ከምኡ እሱ ከማን ኣብ ኩሉ ትረኽቦ ኢኻ፣ ኣብ ኣልዲ ትረኽቦ ኢኻ። እሱ ከም ቆሎ ክትበልዖ ድዩ፣ ኣብ ሳላጣ ክትገብሮ ድዩ፣ እዚኢታት ኩሉ ላይን ዛም፣ ሴዛም፣ ኩርቢስ ኬርነ፣ እዚኤን፣ ኣርባዕቲኤን ኣብ ሳላጣ ከማን ክትገብረን ትኽእል ኢኻ፣ ክትንስንሰሉ ትኽእል ኢኻ፣ ወይ ድማ ከም ቆሎ ትበልዖ፣ ወይ ድማ እዚ ላይን ዛምን ከዓ ዝበለጸ ከዓ ላይን ዛምን ክትበልዕ ከለኻ እንድሕር ደቂስካዮ ቁሩብ እዩ፣ ወይ ድቁስ እንድሕር ገዚእኻ፣ እቲ ድቁስ እንድሕር ገዚእኻ ነዊሕ ኣይጸንሕን እዩ፣ እቲ ይባላሸው እዩ ቀልጢፉ። ባዕልኻ እንድሕር ደቂስካዮ እዩ ዝበለጸ፣ by the way። ሽዑ ኣብ ማይ ኣሊኽካ እንድሕር ሰቲኻ፣ እዚ ኢታት ከዓ ስለምንታይ እዩ ጽቡቕ እንድሕር ኢልና፣ ዝተፈላለየ ከም በዓል ኦሜጋ ጥራይ፣ ዝተፈላለየ ጽቡቕ ነገራት ኣብቲ ናቱ ዘይቲ ኣለዎ፣ ብኸምኡ ከዓ ጽቡቕ እዩ። ከምኡ ከዓ ላይን ኦል፣ እዚ ከማን ኣብ ኣልዲ ትረኽቦ ኢኻ፣ ከባቢ 2 ኦይሮ ገለ እያ ትዋግኣ። እቲኣ ንእሽተይ ጥርሙስ ጥቓ ኦላይቭ ኦይል ገለ እዮም ዝገብርዋ፣ ላይን ኦል። እሱ ንባዕሉ ከማን ብጣዕሚ ጽቡቕ እዩ። ሓንቲ ማንካ ዲኻ ትሰቲ ናይ ምሸት እንድሕር ሰቲኻ ከማን ጽቡቕ የደቅሰካ እዩ፣ ጽቡቕ ንባዕሉ። ወይ ድማ ኣብ ሰላጣ ዲኻ ትገብሮ፣ ብዘየገድስ፣ እሱ ከማን ብዙሕ ኦሜጋ ጥራይ፣ ኦሜጋ 6፣ ኦሜጋ 9 ስለ ዘለዎ፣ ትሽዓተ ስለ ዘለዎ ጽቡቕ እዩ። ዝበለጸ ከማን ናይ ቀደም ሬሲፒ ናይ ጀርመን ዝጥቀሙሉ ዓበይቲ ሰባት እንታይ እዩ? ርግኦ ምስኡ እንድሕር ዝበሊዕኻ ወይ ክቫክ፣ እዚ ረጒድ ርግኦ ምሽ ኣሎ፣ ረጒድ ርግኦ ክቫክ ዝበሃል ብጀርመን፣ እሱ ከዓኒ ምጽጽ ዝበለ ካብ ርግኦ፣ እሱ ክልቲኤን እንድሕር ሓዊስካየን ከዓ ዝበለጸ እዩ ይበሃል ማለት እዩ። ነቲ ደምካ፣ ነቲ ደም ብዝሒ ከማን ይሕግዘካ እዩ ዝበሃል ማለት እዩ። እዚኣ ከማን ሓንቲ ክኢላ ዝነገረትኒ እያ ብሓጺሩ። ካብኣ ቀደም ዓበይቲ ሰባት ቀጻሊ ከምኡ ይወስዱ ነይሮም ይበሃል። ኣብ ጀርመን ስኒ ከምዚ ትራዲሽን ይጥቀሙላ እዮም ማለት እዩ። ከምኡ ከዓኒ እንድሕር ቫይታሚን ቢ ኮምፕሌክስ ኢልካ ኣብቲኣ ሊንክ ክሓድገልኩም እንድየ ታሕቲ መሊሰ፣ ቫይታሚን ኢልካ ትጥውቓ፣ ኣብቲኣ ቢከን ናተይ ሊንክ ትሪ፣ ሽዑ ቫይታሚን ኣብኡ ከማን ክትእዝዝዎ ትኽእሉ ኢኹም እንድሕር ዘይተጋገኹ፣ ወይ ድማ ኣብ ድኳን ክትገዝኦ ትኽእል ኢኻ። ቫይታሚን ቢ ኮምፕሌክስ ከማን እንድሕር ወሲድካ ጽቡቕ እዩ። ካልእ ከዓኒ ኣገዳሲ ኩሉ ግዜ ከምቲ ዝብለኩም ብጠቕላላ ንብዙሕ ነገር እዚ ቫይታሚን D3፣ D3 ፕላስ K2 እሱ ከማን ብጣዕሚ ኣገዳሲ እዩ። ንልብና ድዩ ንዝተፈላለየ ኣብ ካልእ ቪድዮ ገሊፀዮ ኣለኹ። እሳ ከማን ብሕልፊ ኣብ ክረምቲ ብጣዕሚ ኣገዳሲ እዩ። ብዙሓት ካባና ከምቲ ኣነ ዝግምቶ ብዙሕ ሰብ ኣይወስዶን እዩ፣ ውሑዳት እዮም ዝወስድዎ። ገና ቆለውዕ ድዮም ዓበይቲ? ቆለውዕ ክሳብ 2 ዓመት ይህቡኻ እዮም ናይ ግድን። ድሕሪኡ ግን ባዕልኻ ኢኻ ትገዝኦ። ኣብዚ ዓዲ ናትካ ሓላፍነት እዩ። ክትህቦ ዲኻ ንወድኻ ወይ ንጓልካ ናትካ ሓላፍነት እዩ። በርከ ቅድሚ ሕጂ ካልኦት ሓቲትኩምኒ ኣለኹም። ቆለውዕ ስኒ ክሳብ ክንድዚ ዓመት ጥራይ እዮም። ስለምንታይ? ስለ ኣብ ክረምቲ ግዜ ፀሓይ እንድሕር ዘይብሎም እቲ ዕፅምቶም ብደንቢ ክስታይ፣ እንታይ ዝበሃል፣ ከምቲ ዝግብኦ ኣይበቁልን እዩ። ብኸምኡ እዮም ኢኻ ናይ ግድን ንቆለውዕ ክትህቦም ዘለካ። ድሕሪኡ ግን ናትካ ሓላፍነት እዩ፣ የድልዮም እዩ ኣብቲ ግዜ ክረምቲ። ከም ንዓቢ ክንደይ እዩ ዘድልዮም ምስ ሓኪምኩም ተረዳድኡ። ኣብ ናይ ቆለውዕ ጎደሎ እዩ ዘድልዮም፣ ኦፍ ኮርስ፣ ያ። ግን ባዕልኻ ክትገዝኦ ኣለካ ማለት እዩ። ከምዚ ዝበልኩኹም ኣብቲ ናተይ ሊንክ እንድሕር ኣዚዝኩም ክሳብ 50 ኦይሮ እንድሕር ኣዚዝካ መጀመርያ ግዜ ናይ 30 ቅርሺ ዳርጋ ህያብ ይመጻካ እዩ። ቫይታሚን ኦል ኢን ዋን ትብል፣ እሳ ከማን ብልጽቲ እያ። ዝተፈላለየ ቫይታሚን ኣለዋ፣ ፈትንዎ ኢኹም። ቅድሚ ሕጂ ሓደ ሰብ መስኪርለይ ኣሎ ብጣዕሚ ከም ዝጠቐሞ። ከምኡ ከዓኒ ግን ከምዚ ኢታት እንድሕር ኣለካ፣ እዚ ኢትካ ይድንዝዝ ኮይኑ ቀጻሊ፣ ኦፍ ኮርስ ማይ ብዙሕ ክትሰቲ ኣለካ፣ ኣገዳሲ እዩ ማይ ከማን። ኤንድ ጎደሎ ክትሰቲ የብልካን። ብዙሓት ሰባት ኣባና ከምኡ ብዙሕ ማለትስ ኣገዳሲ ይመስሎምኒ ወይ ጽምኣት ስለ ዘይስምዖም ኣይሰትዩን እዮም። ማይ ብዝሕ ክትሰቲ ኣገዳሲ እዩ። ከምኡ ግን ከኣ ምስቲ ማይካ ናይ ንግሆ ድዩ ናይ ምሸት ወይ ከም ዝጠዓመካ፣ ኣብቲ ኣነ ሕጂ ናይ ንግሆ ብዙሕ ክሰትዮ ኣይክእልን እየ። መብዛሕትኡ ግዜ ቀትሪ ወይ ናይ ምሸት እየ ዝሰቲ። ከምኡ እንተሰትየ፣ እዚ ኣፕል ኤሲግ፣ ኣፕል ቪኒጋር፣ እዚ ከማን ኣብ ኩሉ ትረኽብዎ ኢኹም። ኣብ DM ሮስማን ብጣዕሚ ንብዙሕ ነገር ጽቡቕ እዩ። ቀጻሊ ከማን ሽኮር እንድሕር ኣለካ፣ ብዝሒ ሽኮር ናይ ምሸት እንድሕር ሰቲኻዮ፣ ሽዑ ሞር ስቴብል እዩ። ማለትስ፣ ናይ ንግሆ ጸገም ኣይህልወካን እዩ። ኣፕል ኤሲግ መዓት ቫይታሚን ኣለዎ። ኣብ ካልእ ቪድዮ ከማን ገሊጸዮ ኣለኹ። ኣፕል ኤሲግ ኢልኩም፣ እቲ ስዋ እዩ ዝመስል፣ እሱ ሕሸካ ከኣ ካብ እቲ ዝጸረየ፣ እቲ ዘይጸረየ ሓየሽ። ኣፕል ኤሲግ ኣብ ጥርሙስ፣ ኣብ ኣልዲ ድዩ ኣብ ኩሉ ትረኽቦ ኢኻ። ቁሩብ እዩ ዘድልየካ፣ ምስቲ ማይ ትሰቲ። ሓንቲ ዓባይ ማንካ ቁሩብ ጥብ ተብለሉ ነቲ ማይካ፣ ከምቲ ንዓኻ ዘሰማምዓካ፣ ኣገዳሲ እዩ። እዚ ከማን እንድሕር እሱ ሰቲኻ ጽቡቕ እዩ። ኤንድ ካልእ ከኣ ክትገብሩ ትኽእሉ፣ ከምኡ ከምዚ ዝብለኩም ዘለኹ እንድሕር ይገብረኩም ኣሎ። እዚ ቅንፍር መሊስካ፣ ከምኡ ከዓኒ እቲ ዕንጨቲ ዝመስል ሲምድ ወይ ሲነመን ይበሃል ብእንግሊዝ፣ ወይ ምስ ኢንግቫ፣ ምስ ጅንጅብል ማለት እዩ፣ ጅንጃ፣ ካብ ኩሉ ቀቁሩብ ጌርካ ተፍልሖ። እሱ ከዓ ከም ሻሂ ትሰትዮ፣ 15 ደቂቕ ግን ተፍልሖ ማለት እዩ እንድሕር ተኻኢሉ። ሲምት ግን ኩሉ ግዜ ክንጥንቀቕ ዘለና፣ እዚ እቲአን ዕንጨቲ ዝመስላ ክበዝሕ የብሉን። እንድሕር በዚሑ ጽቡቕ ኣይኮነን። ብጠቕላላ ስኒ ቁሩብ ኢኻ ትገብረሉ። እንተተኻኢሉ ከዓ እቲኣ ቼሎን ትብል ክትወስዱ ኣለኩም። በርከ እቲ ሓደ ዝያዳ ንጸሊም ከብድኻ ያ ጽቡቕ ኣይኮነን። ብብዝሒ እንድሕር ወሲድካ ቁሩብ ወላ ሓደ ይገብረካን እዩ። እዚ ኸማን ንብዙሕ ነገር ኣገዳሲ እዩ፣ ንደምካ ኸማን ይጠቕመካ እዩ። ፈትንዎ ኢኹም። And ብሕልፊ ከዓ ንደቂ ኣንስትዮ ናይ እቲ ወርሓዊ ክስታይ እንድሕር ኣለዎን ብጣዕሚ ጽቡቕ እዩ። ያ፣ ክስታይ ይሕግዘካ እዩ ማለት እዩ። 15 ደቂቕ ኣፍሊሕኻ ከም ሻሂ ትሰትዮ ማለት እዩ። እዚአን ኩለን ስለምንታይ ኢለኩም፣ እቲ ዘለኩም መታን ኣብ ገዛ ክትጥቀሙ ማለት እዩ ብሓፂሩ። ኦፍ ኮርስ ካልእ ኸማን ብዙሕ ኣሎ ክትገብሮ ትኽእል፣ ግን እዚ ብቐሊሉ ኣብ ዝኾነ ድኳን ክትረኽቦ ትኽእል ኢኻ፣ ወይ ኦልሬዲ ኣብ ገዛኻ ኣሎ። ኣገዳሲ ግን እንድሕር እዚ ኩሉ ፈቲንካ ኸማን ገና ኣሎ እቲ ዝስምዓካ ዘሎ፣ እቲ ኢድካ ገና ወይ እግርኻ እንድሕር ይድንዝዝ ኣሎ፣ ክትፍተሽ ኣለካ። ልብኻ ድዩ፣ እቲ ደምካ ድዩ፣ ኩሉ፣ ብርከ ምልክት ናይ ሃርት ኣታክ እዩ። ብኸምኡ ከዓ ናይ ኣገዳሲት ቪድዮ ህይወት ክተድሕን ትኽእል እያ ዝበልኩ። ስለምንታይ እዩ ኸ ሰብ ከምኡ ዝኾኖ፣ ከምኡ ዝስምዖ? እዚ ከዓ ዝተፈላለየ ምኽንያት ኣለዎ። ናይ ኔርቭ ጸገም ዘለዎ፣ ሓደ ስትረስ ንባዕሉ እዚኢታት ከምጻልካ ክእል እዩ። ስትረስ እንድሕር ኣለካ ኩሉ ግዜ መበገሲ ብዙሕ ሕማማት እዩ ያ። ሓደ ያ ጭንቀት እንድሕር ኣለካ፣ ወትኤቨር ማለት እዩ ያ። እዚ ያ ቀጻሊ ዘይውዳእ ከዓ ካብ ኩሉ ምሽ ኣለኩም፣ ከምዚ ክተተንፍሰሉ ዘይትኽእል ህይወት እንድሕር ኣለካ። እሱ ጥራይ ዘይኮነ ግን ከዓ ላይፍ ስታይል ናትካ ከመይ እዩ? እንታይ ትበልዕ? እንታይ ትሰቲ? ክንደይ ሽኮር ትሰቲ ትበልዕ? ማይ እኹል ትበልዕ ዲኻ? ፍሬሽ ዲኻ ትበልዕ? ወይ ኣብ ደገ ደገ ዲኻ ትበልዕ? ዘይቲ ናይ ኬባብ ዶ፣ ናይ እዚኦም ሜክዶናልድስ ዲኻ፣ ፍራይድ ቺክን ዲኻ ጥራይ ትበልዕ? ምሽ ኣለኩም እቲ ኣመጋግባ ንባዕሉ መድሃኒት እዩ። እንድሕር ቀጻሊ ብደገ ትበልዕ ኮይንካ፣ ፈቐዶ ዘይቲ ጽቡቕ ዘይኮነ ንነብስኻ፣ ኦፍ ኮርስ ሽዑኡ ከምዚኢታት ከማን ምስቲ ግዜ፣ ምስቲ ላይፍ ስታይል ናትካ፣ እቲ መዓልታዊ ትበልዖ ትሰትዮ እንድሕር ብቑዕ ዘይኮነ፣ ጽቡቕ ዘይኮነ፣ ከምኡ ከማን ክተጥሪ ትኽእል ኢኻ። ናይ ልቢ ድዩ ሕማም ድዩ ወይ ድማ እዚ እንታይ ዝበሃል፣ ብዝሒ ደም ክተጥሪ ትኽእል ኢኻ። ብኸምኡ ከዓ ብብዝሒ ኣብዚ እዋን እዚ ኣብ ንኣሽቱ መንእስያት ከማን ይረኣይ። ከምኡ ግን ከዓኒ ስለምንታይ ብብዝሒ ሕጂ ከዓ ይረኣይ ኣሎ? እቲ ክታበት ወይ ድማ ኮሮና ሓሚምካ ነርካ ዲኻ? ወይ ተኸቲብካ ዲኻ? ወይ ምስ ተኸተቡ ብብዝሒ ቀሪብካ ዲኻ? ኣብቲ ካልእ ቪድዮ ገሊፀ ኣለኹ። ስለምንታይ እቲ ዘይተኸተበን ዝተኸተበን ዳርጋ ሓደ ከም ዝቁፅር፣ ንኹላትና እዚ ስፓይክ ፕሮቴኢን ኣብ ነብስና ከም ዘለና ኣገዳሲት ቪድዮ እየ ዝብላሳ ረኣይዋ ኢኹም። እስቲ ክታበት ናይ ኣብ ብዙሓት ሰባት ከምዚ እቲ ደሞም ይዕንኩሮ እዩ ዘሎ። ስለዚ ዕንኩሮ እቲ ደምካ ከዓ እቲ ደም ከምቲ ዝግብኦ ኣይንቀሳቐስን ኣሎ። ኣሎራ እቲ መጀመርያ ዝስምዓካ ከዓ ኣብ ኢድካን ኣብ እግርኻን እዩ። ተረዲእኩምኒ? እቲ ናትና ነብስና ብጣዕሚ ኢንቴሊጀንት እዩ። እቲ ኣገዳሲ ካልእ ነብስኻ፣ ልብኻ እኹል ደም የንቀሳቕስ። ኣብ ምንታይ ይቁጥብ? ኣብ ኢድካን ኣብ እግርኻን። እቲ መወዳእታ ከዓ ስለ ዝኾነ ርሑቕ ካብ ልብኻ። ኣሎራ ብኸምኡ ከዓኒ መጀመርያ እዚ ናይ ኔርቭ ሕማም ዝኾነ ነገር ወይ ድማ ናይ ልቢ እንድሕር ከምኡታት ኣለካ፣ ኣብ ኢድካ ወይ ኣብ እግርኻ ከምዚ ይድንዝዝ ድዩ፣ ከምዚ ዝበልክኹም፣ ወይ ድማ ፍልኽልኽ ድዩ ዝብል፣ እቲኦም ከምኡ ዝስምዓኩም ኣብ ታሕቲ መስክሩለይ፣ ንገሩኒ ኢኹም። ኣነ ከምዚ ዝርዳእኒ ብብዙሓት ሰባት እዮም ከምኡ ኮይኖም ዘለዉ፣ መንእሰያት ከማን ወይ ማእኸላይ ዕድመ ከማን። ናይ ግድን ናይ ዕብየት ምልክት ኣይኮነን፣ ባይ ዘ ወይ። ከምዚ ዝብለኩም ከዓ ዝተፈላለየ ምኽንያት ስለ ዘለዎ፣ ከምኡ ግን ከዓ ኣብ ምንታይ ከዓ ከምዚ ክስምዓካ ይኽእል፣ ኣብ ነብስኻ ሞር ሽፍያ ሜታል እንድሕር ኣሎ ወይ ብብዝሒ ያ፣ ያ፣ እዚ ሄቪ ሜታልስ ይበሃል ብእንግሊዝ። እዚ ከዓ ካብ ምንታይ ይመፅእ እንድሕር ኢልኩምኒ፣ ካብቲ ንፋስ ኣብ ደገ ንተንፍሶ፣ ካብቲ ትኪ ናይ ማካይን ድዩ፣ ካብ ዝተፈላለየ ክመፅእ ይኽእል እዩ ያ። ኤንድ ኦፍ ኮርስ ከዓ ኣብ ጦርነት ዝነበረ ሰባት፣ ሕጂ ንኣብነት እንድሕር ኣስተብሂልኩም ብዙሓት ተጋደልቲ ፈጥፈጥ ይብሉ ኢዶም፣ ወይ ድማ ይልምሱ፣ ወይ ድማ እንታይ፣ ያ፣ ከምዚ እቲ ኢዶም ከምዚ፣ ያ፣ ይድንዝዝ ማለት እዩ። ርግፀኛ እየ ሓደ ክልተ ሰባት ትፈልጡ ኢኹም። ዝኾነ ካባና ብሕልፊ ብዓድና ኣነ ኩሉ ከማን ርእየ ኣለኹ፣ ሰሚዐ ኣለኹ ከምኡ። ሕጂ እሱ ንኣብነት ብዙሕ ግዜ ኣብ ገድሊ ዝነበሩ እዮም። እዚ ከዓ እንታይ እዩ? ካብቲ ክስታይ፣ ካብቲ ጦርነት ማለት እዩ ብሓፂሩ ያ። እቲ ሄቪ ሜታልስ፣ እቲ ሓፂን ማለት እዮም ዘተንፍስዎ፣ ወይ ድማ እንታይ ዝበሃል፣ ወይ ድማ ብድስቲ፣ ድስቲ ከማን እንድሕር ኣሉሚኒየም ሕጂ ንኣብነት መብዛሕትኡ ድስትታት ኣብ ዓድና ኣሉሚኒየም እዩ። ኣሉሚኒየም ከዓ ፅቡቅ ኣይኮነን፣ ነቲ ነርቭ ናትካ ፅቡቅ ኣይኮነን፣ ነቲ ነርቭን ሲስቴም ኣብቲ ንሓንጎልካ ማለት እዩ። እቲ ናትና ኮምፒውተር ናይ ነብስና ከዓኒ፣ እግርና ከመይና ነንቀሳቅሶ፣ ንፅሕፍ ዲና ዘለና፣ ንዛረብ ዲና ዘለና፣ ኩሉ እቲ ኮምፒውተር ናትና ኣብ ሓንጎልና እዩ። ኣብቲ ነርቭ እንድሕር ገለ ተባላሽሎ ብዝኾነ መገዲ፣ ብክታበት ድዩ፣ ብላይፍ ስታይል ናትካ ድዩ፣ ብዝኾነ መገዲ፣ ሽዑኡ ብከምዚ ኢኻ ትፈልጦ ማለት እዩ። ኣብቲ ምንቅስቃስ ድዩ ይኣብየካ ኢድካ ወይ ይኸብደካ፣ ቀልጢፉ ይድንዝዝ። እዚ ከዓ ናይ ዕድመ ጥራይ ኣይኮነን ክብል ይደሊ መመሊሰ። ስለዚ ንመንእሰይ ድዩ ንኩሉ ሰብ ስደዱለይ እዚኣ ቪድዮ፣ መታን እቲ ሰብና ብቐሊሉ ባዕሉ ንነብሱ ክሕግዛ። ካብ ኩሉ ከዓ ኣብ ዓዲ ዘለዉ በጃኹም እዚኣ ናይ ማንጎ ቆፅሊ፣ በርካ ኣብ ዓድና ኩሉ ኣሎ፣ ቅንፍር ኣሎ። እዚኣ 100 ሚሊ ሊተር ከም ሻሂ ኣፍሊሖም ኣንቂፆም ወይ ድማ ፍሬሽ ከሎ ከም ሻሂ ይሰርሕዎ። ቁሩብ ሽዑኡ ንእሽተይ ጣሳ መዓልታዊ እንድሕር ሰትዮም እቲ ደሞም ዝያዳ ፅቡቅ ይንቀሳቐስ፣ ይፀርየሎም ማለት እዩ። ይፈትንዎ ክብለኩም ይደሊ። ድማ ከዓ ንገሩኒ ከመይ ረኺብኩሞ። ከምኡ ከዓኒ፣ መወዳእታ ክብላ ዝደሊ እቲኣ ናይ ክታበትን ከዓ ረኣይዋ ኣብ ታሕቲ እቲ ቪድዮ ብዝያዳ ፅሒፈልኩም ኣለኹ። ብርኪ ሓደ ሓውና ከምኡ ኢልኒ፣ ኣበይ ኣሎ፣ እቲ ኣበይ ክእዝዞ ገለ ኢልኒ፣ ኣብ ታሕቲ መሊሰ ዝያዳ ሓበሬታ ሰዲደልኩም ኣለኹ። እቲአን ኣብኡ ዝፀሓፍኩን ከዓ ሽታኪ ኤንድ ራይኪ፣ ብሕልፊ እቲኣ ራይኪ ስትረስ ዘለዎ ሰብ ብጣዕሚ ጠቃሚት እያ፣ ግን ኣብ ካልእ ቪድዮ ገሊፀ ኣለኹ። እሳ ከማን ናይ TCM እያ። እዚ ቀንጥሾ ብትግርኛ ይበሃል። ካብ ናይ ቻይኒዝ ሕክምና ትራዲሽናል፣ TCM፣ ኣዞ ትራዲሽናል ቻይኒዝ ሜዲሲን እዩ ዝመፅእ። እሱ ከማን ረኣይዎ እሞኒ ፈትንዎ ኢኹም። እንድሕር ከምዚ ድቃስ ይኣብየካ ኣሎ ድዩ ገለ ከማን ክትፍትና ትኽእል ኢኻ። እሳ ወይ ነቲ ኢሙን ሲስተም ኩላተን እቲአን ኣብኡ ዝጠቐስክዎን ንናትካ ኢሙን ሲስተም ዝያዳ ዘበርትዓ እየን፣ ግን ካልእ ከማን ብዙሕ ነገር ዝሕግዛ እየን። ወይ ኣብ ኢንተርኔት ረኣዩ እንታይ እዩ እዚ ኢልኩም ሽዑኡ መሊስኩም ኣተርጉምዎ። ብርኪ ኣብ ቪድዮ ኩሉ ክትሪኦ ሳምታይምስ ወይ ትረኽብዎ ትኾኑ፣ ማለት በብሓደ ክትሪእዎ እንድሕር ግዜ ዘይብልኩም ኣብቲ ኢንተርኔት በብትሽሙ ፈትሽዎ ኢኹም። ኣብ ታሕቲ ፅሒፈልኩም ኣለኹ። ኣብቲ ኣብ ቪድዮ፣ እቲ ኣብ ቪድዮ ከዓ ረኣይዎ። ኣብቲ ቪድዮ ከዓ ዝያዳ ገሊፀልኩም ኣለኹ። ኣብ ገዛኻ ዘሎ ከዓ እንታይ ክትጥቀም ትኽእል፣ ብጀካ እቲ ክትእዝዞ ትኽእል ኣብ ገዛኻ እኹል ኣሎ። እዚ ንኣብነት ንኣልጫ ንጥቀመሉ፣ እቲ ብጫ፣ እሱ ንባዕሉ ከማን ወይ ከም በዓል ኩርኩማ እሱኢታት ሕጂ ከማን ብጣዕሚ ፅቡቅ እዩ። እንድሕር ኣፍሊሕኻ ክትሰትዮ ወይ ኣብ ማይ ውዒ ጌርካ ከምቲ ፓውደር ኮይኑ መሻለኩም ከምዚ ሓርጭ እንድዩ እሱ እቲ ቀመም እሱ ንባዕሉ ብጣዕሚ ንብዙሕ ነገር እሱ ከማን ኣበይ ያ ከም ተወሳኺ ክነግረኩም ነዚ ደም ከማን፣ መዓልታዊ እንድሕር ሰቲኻ ፅቡቅ እዩ። ስለዚ ኣየናይ እሞ ክወስድ ካብዚ ኩሉ ዝበልክኒ እንድሕር ኢልኩምኒ ከዓ እቲ ንዓኻ ዝጠዓመካ እቲ ፈትን እሞኒ ብሓደ ክልተ ትፍትን ምሽ ኣብ ገዛኻ ዘሎ ድሮ እሱ እንድሕር ሓጊዝካ ከዓ እቲ ካልእ ትፍትኖ፣ እቲ ዘየለካ መሊስካ ትገዝኦ። ብርከ ማንጎ ቆፅሊ ክትእዝዞ ትኽእል ኢኻ። ባይ ዘ ወይ ኣብዚ ዓዲ ብኢንተርኔት እዩ ብገለ፣ ግን ኣብ ክንዲ እንድሕር ዘይጠዓመካ እቲ ካልእ ኣብ ቀረባ ግዜ ትፍትኖ። እንድሕር ምኽያድ ኣቢካ ግን ኣብ ሓኪም ፈትሽኻ እንታይ ክትገብር ትኽእል ወይ እንታይ ኮይኑ ኣሎ ነብስኻ ክትፈልጥ ኣለካ። ሸለል ኣይትበሎ እንድሕር ከምኡ ዝስማዓካ ኣሎ ማለት እዩ። መወዳእታ ከዓ እባ ሓንቲ ቪድዮ ሰቒለ ነይረ፣ ብእንግሊዝ ሓዲገያ፣ ግዜ ነበረንን ከተርጉሞ ገለ፣ ግን ኣብዚ ኣብ እግሪ መገደይ ክነግረኩም፣ እዚ ናይ ሬድ ቡል፣ ሬድ ቡል ብብዝሒ መንእስያት ይሰትዮም ኣባና፣ ዳርጋ ያ ኩላቶም መንእስያት ይፈትዎ እዮም። ሶ ሬድ ቡል ከምቲ ኣብቲ ካልእ ቪድዮ ሓደ መዓልቲ ዝበልኩ ኣብዚ ዓዲ ክልኩል እዩ ነይሩ። መንግስቲ ጀርመን ኣይደለይዎን ነይሮም። ካልኦት መንግስትታት ከም በዓል ሆላንድ ከማን ከምኡ ክንደይ ይቃወምዎ እዮም። ብርከ ብዙሕ ሕማማት እዩ ዘምፃልካ፣ ኮንሰንትሬሽን ድዩ ዝኣበየካ፣ ድቃስ ክኽልኣካ ክእል እዩ። ንነርቭን ሲስተም ናትካ ፅቡቅ ኣይኮነን። ኢንሶምኒያ፣ እዚ ድቃስ ምእባይ ማለት እዩ፣ ወይ ድማ ደም ብዝሒ ያ ክፈጥረልካ ክእል እዩ። ሃይ ብላድ ፕሬሸር፣ ከምኡ ከዓኒ እቲ ዝረኸብዎ ካልእ ከዓኒ ፍርሓት ከጥርየልካ ክእል እዩ ሬድ ቡል። እዚ ከዓ ኣብ ሓንጎልና ክንሕዞ ኣገዳሲ ይብሎ። ብርከ ኦልሬዲ ካልእ ትራውማ ገለ ዘለና ከዓ ስለ ዘለና ብዙሓት ሽዑታት ከምዚ ሬድ ቡል ነቲ ናትካ ነርቭን ሲስተም ብጣዕሚ ክፉእ እዩ። ብሕልፊ ከምዚ ዝበልክኹም ከዓ ኢድካ ከምዚ ዝገብረካ ዘሎ ድሮ መሊስካ ከዓ ሬድ ቡል እንድሕር ሰቲኻ ሪሊ ፅቡቅ ኣይኮነን። እንተኽኢልካ ቀንሶ ወይ ሕደጎ ከምቲ ንዓኻ ዝሰማምዓካ፣ ግን ክንፈልጥ ኣለና ሓደገኛ ምዃኑ። ዝተፈላለዩ ኻን እዩ ዘሎ። ሬድ ቡል ካብቲአን ፍሉጣት እንድየን፣ ግን ከምኡ ከዓ ብዙሕ ኩሉ እቲ ኤነርጂ ድሪንክ ዝተመሳሰለ ሬሲፒ እዩ ዘለዎ። ኮፊኢን and ካልእ ብዙሕ ኣለዎ፣ ፅቡቅ ዘይኮነ፣ ሓደገኛ ዝኾነ። ከማን ኣብ ዝተፈላለየ ሃገራት ሕጂ ኣብዚ ቀረባ ግዜ ኣብ ኣሜሪካ ሓንቲ መንእሰይ ጓል 17 እሱ ምስ ሰተየት ዓሪፋ፣ ልባ፣ ያ ሃርት ኣታክ መፂኦ፣ ጓል 17 ያ። ኣብ ጀርመን ከማን ኣብ ካልእ ኣብ ኢንተርኔት ረኣይዎ፣ ብሰንኪ ኤነርጂ ድሪንክ ክንደይ ሰባት መንእሰያት ድዮም ገለ ዝዓረፉ፣ ተረዲእኹምኒ? ስለዚ፣ ኦኬ፣ ሕጂ ከሲሶም ኣለዉ ስድራ ቤታ፣ ን1 ሚልዮን ከሲሶሞም ኣለዉ። ግን እንታይ ዓብሰሎም 1 ሚልዮን እያ? ሶ ሓደ ክብለኩም ዝደሊ ኣብ ከምኡ ከማን ያ ኣፍልጦ ክነጥሪ ፅቡቅ እዩ። ብብዝሒ ስለ ዝሪኦ ኣነ ብዝኾነ ቪድዮ ድዩ ገለ ስእልታት ሰባት ስኒ ይሰትይዎ እዮም ብብዝሒ ኣባና፣ ፅቡቅ ኣይኮነን። ኤንድ ካብ ኩሉ ከዓ ዝገደደ ከዓኒ ምስ ኣልኮል እንድሕር ሰቲኻዮ ከማን በይኑ ፅቡቅ ኣይኮነን፣ ምስ ኣልኮል ከዓ እበሉ ዝገደደ ምዃኑ ከዓ ኣብዚ ቀረባ ግዜ እየ ኣንቢበዮ። ስለዚ ፕሊዝ እቲ ሬድ ቡል ከማን እንተቐኒስናዮ ፅቡቅ፣ ወይ ጭራሽ እንድሕር ሓዲግናዮ። ሶ ካብ ኩሉ ከዓ ናይ ምሸት ገለስ ነቲ ናትካ ንዝኾነ ንሓንጎልካስ ፅቡቅ ኣይኮነን፣ ንኩሉ ንልብኻ ፅቡቅ ኣይኮነን ከም ዝበልኩኹም፣ ንብዙሕ ነገር ከምኡ ኬስስ ከዓ ከም ዘሎ ክትፈልጡ ተስፋ ይገብር። እዚኣ ቪድዮ ክትሕግዘኩም በጃኹም ናብ ኩሉ ኣብፅሑለይ። ቨሪ ሲምፕል ዝኾነ ብቐሊሉ ክንገብሮ ንኽእል ዝተፈላለየ ኢለኩም ኣለኹ። ድማ እንታይ ሓጊዝኩም ከዓ ንገሩኒ ኢኹም፣ እንታይ ፈቲንኩም ንገሩኒ። ኤንድ ከምኡ ኸኒ ተመክሮ ኣለኩም ዶ? ኣነ ንባዕለይ ዝተፈላለዩ ሰባት ተዛሪበ ኣለኹ ብዚ ቀረባ ግዜ ብዛዕባ እዚ ኣርእስቲ። ኣጋጣሚ ከዓ ያ ንዓይ ከምኡ ይገብረኒ እንታይ እዩ ገለ ኢሎምኒ። ናይ ከምዚ ዝብለኩም ክታበት ክኸውን ይኽእል እዩ። ማእኸላይ ዕድመ እዮም ነይሮም መብዛሕቶም፣ ገሊኦም ከዓ ዓበይቲ እዮም። ያ ግን ብዘይግድስ ኣነ ናይ ክታበት እየ ዝጥርጥሮ። በርክሳቶም ከማን መብዛሕቶም ካብ ሽዑ ትሒዙ እዩ ከምኡ ዝመፅዎም ዘሎ፣ ቅድሚኡ ከምኡ ኣይነበሮምን። ስለዚ እቲ ደምና ከም ዝዕንኩር ከዓኒ ኣብቲ ካልእ ቪድዮ ኢለኩም እየ። ኣሎራ ክኸውን ይኽእል እዩ ክትብል ኣይትኽእልን ዲኻ፣ ግን ብዘየገድስ ከመይ ጌርካ ክትዕርዮ ትኽእል ከዓ ነጊረኩም ኣለኹ። Thank you. Bye.